راديو إيرنا ኣብ ሽወደን ብጉዳይ ዳዊት ኢሳቅ ኣብ ልዕሊ ሓያሎ ሰበስልጣን መንግስቲ ኤርትራ ክሲ ተመስሪቱ ኣብ ከሰላ ናይ 3 ሰዓታት እቶቶ ድሕሪ ምልዓሉ ምትእኽኻብ ዝኽልክል ሓድሽ ኣዋጅ ኣብ ግብሪ ውዒሉ ብምጋስ መሰል ደቂ ኣንስትዮ ትንቀፍ ስዑድ ዓረብ ዋዕላ ደቂ ኣንስትዮ ተእንግዳላ ኣርእስታት ዜና ክትከታተሉ ፀኒሕኩም ክቡራት ሰማዕትና ዝርዝራቱ ይቕፅል ኣብ ሽወደን ብዛዕባ ሃልዋት ዳዊት ኢሳቅ ብዝምልከት ኣብ ልዕሊ ሓያሎ ሰበስልጣን መንግስቲ ኤርትራ ክሲ ተመስሪቱ እቲ ብ21 ጥቅምቲ ዝተመስረተ ክሲ ሰበስልጣን መንግስቲ ኤርትራ ናብ ሽወደን ኣብ ዝገሽሉ እዋን ብፖሊስ ተታሒዞም ብዛዕባ ሃልዋት ዳዊት ኢሳቅ መርመራ ክካየደሎም ዝጠልብ እዩ ኣብቲ ክሲ ኣስማቶም ተጠቂሱ ዘሎ ሰበስልጣን መንግስቲ ኤርትራ ፕሬዚደንት ኢሳያስ ኣማኻሪኡ ኣቶ የማነ ገብረኣብ ሚኒስተር ፍትሒ ፎዚ ሓሽም ጠቕላላ ሓለቓ ስታፍ ሰራዊት ጀነራል ፊሊጶስ ወልደ ዮሃንስ ሓላፊ ሃገራዊ ድሕነትን ጸጥታን ብርጌደር ጀነራል ኣብርሃ ካሳ ከምኡውን ኣዛዚ ውሽጣዊ ጸጥታን ፖሊስን ብርጌደር ጀነራል ስምዖን ገብረ ድንግልን እዮም እቲ ናብ ፖሊስ ሽወደን ቀሪቡ ዘሎ ክሲ ተቐባልነት እንተረኺቡ እቲ ጉዳይ ናብ ኣህጉራዊ ቤት ፍርዲ ገበንኛታት ክሰጋገር ተኽእሎ ከም ዘሎ ሓው ነቲ ን19 ዓመታት ኣብ ማእሰርቲ ዝርከብ ጋዜጠኛ ዳዊት ኢሳቅ ኢሳያስ ኢሳቅ ንሬድዮ ኤረና ኣብ ዝሃቦ ቃል ገሊጹ እቲ ክሲ ንዳዊት ኢሳቅ ብትጣበቕ ናይ ሽወደን ማሕበር ጥራይ ዘይኮነ ካብ ኩሉ ኩርናዓት ዓለም ዝተወከሉ 12 ኪላታት ሕግን ሰብኣዊ መሰላትን እውን ከቲሞምሉ እዮም ገለ ካባቶም ንስልማት ኖቤል ተሓፂያ ዝነበረት ኢራናዊት ሽሪን ዒዲ ላዕለወይቲ ኮሚሽነር ሰብኣዊ መሰላት ሕቡራት ሃገራት ዝነበረት ደቡብ አፍሪቃዊት ናቪ ፒላይ ዳኛ ኣብ ኣህጉራዊ ቤት ፍርዲ ፕሬዚደንት ናይቲ ኣብ ጉዳይ ሩዋንዳ ዝቆመ መጋባእያን ሚኒስተር ፍትሒ ካናዳን ዝነበረ ኤርዊን ኮትለር ክኢላን ኣማኻሪ ሕግን ኤርትራዊ ዳንኤል ረዘነ ኣደ ወንበር ኮሚሽን ሰብኣዊ መሰላት ሕብረት ኣፍሪቃ ዝነበረት ደቡብ አፍሪቃዊት ፓንሲ ትላኩላን ይርከብዎም ናይ ኤርትራን ሽወደንን ድርብ ዜግነት ዘለዎ ዳዊት ኢሳቅ ዝርከብዎም ሓያሎ ኤርትራውያን ጋዜጠኛታትን ኣዳለውትን ናይ ብሕቲ ጋዜጣታት ኣብ መስከረም 2001 ካብ ዝኣስረሉ ዕለት ክሳብ ዝእዋን እዚ 19 ዓመታት ሓሊፉ ዳሃዮም ኣይፍለጥን እዩ ክቡራት ሰማዕትና ብዛዕባ እቲ ኣብ ሽወደን ቀሪቡ ዘሎ ክሲ ብዝምልከት ተወሳኺ መብርሂ ክህበና ሓው ንዳዊት ኢሳቅ ኢሳያስ ኢሳቅ ብቴሌፎን ኣዘራሪብና ኣለና ክትከታተሉ ንዕድም اوكي حراي سياسي يقني لي حجي سياس مساي مسمر له حون داويت يساقيو سياس سياس لومي حدا طرعن وي كسي ناب ياتيهم لكم انتايو تحستوتي كسي وي طرعن نامن يكون ياتيهمو رايمانيل تي خسي ناب بوليس شودينا نتودلنا تخسخ بزعبا ناي داويت زخل عامتات تاثيروس دهايو ديبلوس أنصار سبأوي مسلنتهم دخونينا تينا يودلنا تخصي زخمان قدم تجيرني ريو خلتش حنا 14 خلتش حنا 16 خال بكع 5 خص تجيرني ريو شو قلتي بوليس انت مستخونات دبلوماسي خيجاچو لومسس تطوابي لوما حجيجن سالسيتي جزء نفتنا لنا مالتيو زخا أنا ترح يكون كل معات اللوخة دجبر وزي صحافو بكون يسرحوا اوكي حراي كابت زحلف من البات انتي فولي نجر كتصبيكم حجي زس بقمتس ايضا خنرينا قدم مساعته ود حارتي اخبار حق انتي خمدبل تيجانيا كلهم تاي خميجرو خمري وتقداي دفالالي خابزي اجزين خال نحالف جزيجن علو تيوم جنرالات خابزت علو قدم تيوم قربان سرعه تقربوا نيرم حج خا جنرالات او تلكيم مالو تخص مالتيو دحر خا ناي بزحات سبالو ناي سباي مسالات طبقالو ناي نوبل برايس توهب حنت سبيت اللابو حجس قربتي خبد بالي زخص زي مسناي ناي خلتش حنا 14 شهر خت يخلقها اوكي اتي كسينا بمنغستي شودن وينا بوليس شودن دي زقرب زلو ويسنا باهغرا بيت فرديو كقرب حجينا دا بوليس شودن يربطح دلو دحرنا دحر عدل غيرو خناتاتنا بهاغراو بيت فرد خلت صحيو زمالت خا دخونه ناي سرعه هجدف اندحراب شودن ماتيو وي اتيو علامه ناي تخصص نتي سرعه
ኣብ እቲኦም ፖሊስ ክምርምርዎ ብዛዕባ ናይ ዳዊት ክሓትዎ ኣበይ ኣሎ ድሃዩ ሕጅዝስ ዋላ እንድሕር ደይመፁ ኮይኖም ስስ ከም ምጥንቃቕ ማለት እዩ ነው ዳዊትስ ኣይተረስዐን ኣሎ እቲ ትገብሮ ዘለኹም ከዓ ከምደይ ንቕበሎ ኦኬ እቲ ትሕዝቶ እንታይ እዩ ምናልባት ገለ ዝርዝር ክትበኒ ትኽእል ኮይንካ እቲ ተቕርቦ ዘለኹም ክሲ ሃልዋት ዳዊት ኣይፍለጥን እዩ ብዛዕባ ዳዊት ንምሕታት ድዩ ወይስ ካልእ ዝርዝር እውን ኣለዎ እዩ ያ ልክዕ ከምቲ ትብሎ ዘለኻ ቀንዲ እቲ ነገር ብዛዕባ ዳዊት ምሕታት እዩ ድሕሪ 19 ዓመትስ ኣበይ ኣሎ ስለምንታይ ዋላ ፍርዲ ቤት ኣይተቕርብዎ ዋላ ምስ ቤተሰቡ ኣይተራኽብዎ ድሃዩ የለን እዚ ትገብርዎ ዘለኹም ስስ ኣንጻር ሰብኣዊ መሰላት ስለዝኾነስ ሕጂ ከዓ ብኩሉ መንገዲ ስለዝተፈተነ ብኩሉ እኮ ኣይደኖ ክብል ኣይኽእልና ኣልባሽ ግን በቲ ናይ ዲፕሎማሲ መንገዲ ተፈቲኑ ብናይ ሕብረት ኣፍሪቃ ክሲ ተፈቲኑ ሕጂስ እዚኣ ከዓስ ናይ ግድን ክንፍትና ኣለና ኢልና ከዓ ኣትያ ማለት እዩ ድሓር ግን ክንሪኦ ኢና እንድሕር ዝሰልጥ ኮይኑ ደይሰልጥ ኮይኑ ግን ቀንዲ ዕላማ ግን ምእንታን ዳዊት ከይርሳዕ ኦኬ ድሓር ከዓ ክወፃልና ኦኬ ፅቡቕ ኣብቲ ክስኹም ሓደ 6 ዝኾኑ ሰበስልጣን ናይ መንግስቲ ኤርትራ ፕሬዚደንት ዝርከቦ ማለት እዩ ብገበን አንጻር ሰብኣውነት ከሲስኩሞም ኣለኹም ብዘይካ ፕሬዚደንት መነመን እዮም ቶም ካልኦት ቀዳማይ ማለት ስስ ኣብቲ ክሲ ዝኣተው ደለዉ ኢሳያስ አፈወርቂ እዩ ፎዚያ ሓሺም የማነ ገብረኣብ ድሓር ከዓ ፊሊጶስ ወልደ ዮሃንስ ኣብርሃ ካሳ ሲሞን ገብረ ደንግል እዚኦም እዮም ኣብቲ ክሲ ተመዝጊቦም ደለዉ ንምንታይ ኢኹም ናብዚኦም ጥራይ ኣተኪርኩም ኣብ ኤርትራ ብዙሓት ሓለፍቲ ናይ ኣብያተ ማእሰርቲ ኣለዉ ኣዘዝ ሰራዊት ኣለዉ ካልኦት ሚኒስተራት እውን ኣለዉ ስለምንታይ ናብዚኦም ጥራይ ኣተኪርኩም እቲ ክሲ ያ እዚኦም ሽም ጠቐስክዎም ስስ ማለት ስስ ከም ዝትበል ኻስ ኣለዉ ኢሎ ግን እዚኦም እዮም እቲኦም በቲ ንሕና ንሪኦ እቲኦም ቀረባ ደለዉ ቀረባት ፕሬሲደንት ኣለዉ ቀረባ ምስኦም ካልኦት ኣለዉ እምበር እሱ ዳ ሸሓት ከማን ኣለዉ ክንምዝግቦም ንኽእል ኢና ግን ኦኬ ብከምኡ ኢልና ኢና ኖ እምበር ፅቡቅ ኣለካ ዘስምሰኻ ኣለኹ ግን ድገመለ እዚኣ ክውስኸልካ እንታይ መስለካ ሓደ ክልተ ካብዚኦም ከዓ ንወፃኢ ስለ ዝወፁ ስስ ኣይፍለጥን ኢና ብከምኡ ኢልና ኢና ብሕልፊ የማነ ገብረኣብ ስለ ንወፃኢ ሓንሳብ ስለ ዝወፅእ ንናልባሽ እንድሕሪ ኤውሮጳ መፅዩስ ምስ ካልእ ሃገር እንድሕር ተሰማሚዕ ምስ ወነ ከዓ ኣብቲ ደለዎ ሃገር ከዓ ክክሰስ ክእል ብፖሊስ መርመራ ክግበር ክእል ኢና ብከምኡ ኢሎም እዮም ነዚኦም ሽም እዚኦም ኣውፅኦም ኣባር ዝክሲ ሕራይ የቀኒየለይ ኢሳያስ ይስሐቅ ሓው ንዳዊት ይስሐቅ ምናልባት ኣብዚ እትኹሞ ዘለኹም ጥርዓን ዓወት የምንየልኩም ዳዊትን ብፆትን ከዓ ምናልባት ብሂወት ሃልዮም ድሕሪ 19 ዓመት ከቢድ እዩ ምናልባት ግን ዝወፅሉ ኣጋጣሚ ፍጠር ይኸውን እሞ የቀኒየለይ ማንኤል ምስ ሬድዮ የረናይኹም ዘለኹም ክቡራት ሰማዕትና ዜና ይቕፅል ኣብ ከሰላ ንሳለስተ ዝፀንሐ ሰዓታት እቶቶ ድሕሪ ምልዓሉ ምትእኽኻብ ይኹን ፖስተራትን ኣሳእልን ምዝርጋሕ ከምኡውን ምንፋስ ወረ ዝኽልክል ሓድሽ ኣዋጅ ወፅዩ እቲ ምትእኽኻብ ብዝሒ ሰባት እኳ እንተዘይነፀረ ንሰላማዊ ሰልፊ ይኹን ካልእ ጉዳያት ምዃኑ ግና ኣነፂሩ ኣሎ እቲ ኣዋጅ ካብ 20 ጥቅምቲ ትሒዙ ግብራዊ ከም ዝኾነ ዝሓበረ ምምሕዳር መንግስቲ እቲ ዞባ ዝጠሓሶ ክሳብ 5 ዓመታት ማእሰርትን ኣሳት 50,000 ፓውንድ ሱዳን ወይ ድማ ኣሳት $1,000 መቕፃዕትን ክብየነሉ ከም ዝኽእል ኣጠንቂቑ ኣቐዲሙ ናብ ዞባ ቀይሕ ባሕሪ እታ ሃገር ንፖርት ሱዳን ኣብ ዘጠቓለለ ከባቢታት ተመሳሳሊ ኣዋጅ ካብ ሰንበት 18 ጥቅምቲ ትሒዙ ኣብ ግብሪ ውዒሉ እዩ ምስ ምሻምን ሙራድን ኣብ ማሕዳሪ ዞባ ከሰላ ተተሓሒዙ ኣብ መንጎ ብሄረ ቤጃን ቀቢላታት ሃደንደዋን ቤን ዓሚርን ኣብ ዝተኻየደ ናዕቢ ብውሕዱ 10 ሰባት ከም ዝተቐትሉን ልዕሊ 50 ድማ ከም ዝቆሰሉን ጸብጻባት እታ ሃገር የመልክቱ መንግስቲ ኤርትራ ንዘሎ ጸጥታዊ ሃጓፍ ተጠቒሙ ኣብ ዞባ ከሰላ ኢዱ የተኣታቱ ከም ዘሎ ሓያሎ ተወላዶት ዞባ ይወቕስዮም ኣብዚ ሳልስ እዚ ዝተኻየደ ዑደት ሚኒስተር ጉዳያት ወፃኢ ኤርትራ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን እውን ኣብዚ ጉዳይ እዚ ብዝምልከት መልእኽቲ ፕሬዚደንት ኢሳያስ ንምብፃሕ ዝዓለመ ምዃኑ ሓደ ወገናት የንፍቱ ስዑድ ዓረብ ዋዕላ ደቂ ኣንስትዮ ተእንግዳላ እዚ ካብ 21 ክሳብ 24 ጥቅምቲ ብመገዲ ናይ ቪድዮ ኮንፈረንስ ዝካየድ ዘሎ ወመን 20 ዝተሰመየ ዋዕላ ኣብ ማዕርነት ደቂ ኣንስትዮን ተሳትፎን ኣብ ምሕያል ቁጠባን ዘተኮረ እዩ
ወመን 20 ብጉጅለ 20 ዝፍለጥ ሃገራት ካብ 2015 ኣትሒዘን ዘተኣታተወ ኮይኑ ኣባለን ዝኾነት ስዑድ ዓረብ ድማ ናይዚ ዓመት እዚ ዋዕላ ኣንጋዲት ኮይና ኣላ። ይኹን እምበር ፖለቲካዊ ነጣፊትን ተጣባቂት ሰብኣዊ መሰላትን ዝኾነት መንእሰይ ሉጃን ኣልሓጥሎን እትርከበን ሓያሎ ደቂ ኣንስትዮ ዜጋታት ሓይራ ትርከብ ስዑድ ዓረብ ዋዕላ ደቂ ኣንስትዮ ከተእንግድ ሞራላዊ ብቕዓት ከም ዘይብላ ሂውማን ራይትስ ዎች ዝርከቦም ሓያሎ ትካላት ተቃውሞም ኣስሚዖም። ስዑድ ዓረብ መሰል ደቂ ኣንስትዮ ብምጋስ ኣብ ቅድሚት ካብ ዝስርዓ ሃገራት ኮይና ካብ 2015 ኣትሒዛ ንደቂ ኣንስትዮ ከም ምምራሕ መኪናን ብዘይፍቓድ ወዲ ተባዕታይ ፓስፖርት ምውናንን ዝኣመሰለ መሰረታዊ መሰላት ፈቒዳትለን ትርከብ። ዜና ኣብዚ ይፍጸም። ሬድዮ ኤረና ዳዊት እቲ ወዲ ሃገረይ ሽወደናዊ ቢርጋለም ፍስሓ ዓሚ ኣብ ቀዳማይ ሰሙን ወርሒ ሕዳር መዳብውቲ ጀርመን ናብ ዝኾነት ኦስትርያ ማለት በዛ ዝነብረላ ዘለኹ ስጋኣተይ ሰጉጋ ሩፍታ ዝሃበትኒ ፈለማ እግረይ ዘንበርኩላ ጀርመናዊት ከተማ ሙኒክስ ከዓ ወረካን ቀረባያ ዝኸድኩ ንዓመታት ኣብ ገዛ ሃገሮም ተጨውዮም ንዘለዉ ጋዜጠኛታት ኤርትራ ብፍላይ ከዓ ንኤርትራዊ ሽወደናዊ ዳዊት ይስሐቅ ቀንዲ ዛዕብኡ ዝገበረ ኮንፈረንስ ተዳልዩ ብምንባር እዩ። ንሃልዋት እሱራትን መዓልታዊ ናብርኦምን ኣመልኪተ ምስክርነተይ ክህብ ናይ ክብሪ ዕድምቲ ድማ ነበርኩ። እቶም ኣብ ገዛ ቤቶም ኣብ ውሻጥኦም ኣብ ምድሪ ቤቶም ኣብ ገበሎኦም ዝተኸትሩ ሰላማውያን ዜጋታት ንምድሓን እንታይ እንተተገብረዩ ዝሓይሽ ንምድህሳስ ዝተዋደደ ዘተዩ ብዛዕባ ህይወታ ተፍቅራን ትናፍቓን ግን ከዓ ሰፈር ኣራዊት ብምዃና ልዕሊ ማንም ካልእ ቦታ ዘይውሕስቲ ዝኾነት ናይ ገዛ ርእስኻ ሃገር ምዝንታው ክንደይ ይሕምም፣ ክንደይ የቐንዙ፣ ክንደይ ከየሕፍር። ኣብዚ ኣጋጣሚ ምስ ሓንቲ ኦስትራዊት ጋዜጠኛ ንዝነበረኒ ጻኒሒት ኣመልኪተ ካልእ ግዜ ዝብሎ ክህልወኒ እዩ። እንተወሓደ ምስ ናይ ሽዑ ኣጋጣሚ ምስ ዝመሳሰል ናይ ካልእ ግዜ ተጓንፎታት ኣተሓሒዘ ገለ ምባሊ ኣይተርፍን። ቅድሚ ገለ ዋርሕ ናይ ዝዕለት ሽወደናዊ ጋዜጠኛ ክረኽበኒ ይደሊ ምህላው መልእኽቲ በፂሑኒ ነበረ። ብዛዕባ እቲ ኣብ ስውር ቤት ማእሰርቲ ዝበለ ዘሎ ብዜግነት ወዲ ሃገሩ ዝኾነ ዳዊት ይስሐቅ እዩ ክሓትት ደልዩ። ምናልባት ተስፋ ትኸውን ቅንጣብ ደሃይ እንተረኸበ ሓሰው ክብል ደልዩ። ምኽንያቱ ክንዲ ምስዋር ሰብ ዝኣክል ጉዳይ ብዘይ ካብ ኤርትራ ጉዳይ መላእ ሃገርን ዛዕባ ነፍሲ ወከፍ ዜጋን ብምዃኑ። ዳዊት ዝወፅዶ መስለኪ እታ ቀንዲ ካብ ሽወደን ናብ ጀርመን ዘገሸቶ ሕቶ እንታይ ዝመስለኒ ክሓስብ ግዜ ወሲደ። እንታይን ከመይን እዩ ክመስለኒ ዝኽእል ንነብሰይ ሓተትኩ። እዝነትን ንምባል መበገሲ ዝኸውን ሓበሬታ ይብለይን። ንዓይ ዝመስለኒ ጥራይ ዘይኮነስ ኣንዳ ዓዲዐ ዝፈልጦ ነገር ሓደ ናይ ስዲ ቆልዓ ባህሪ ዘለዎ ስርዓት ኣብ ሃገረይ ምህላው እዩ። ቆልዓ ምዃንን ስድነትን ተጸናቢሮም ዝፈጥርዎ ባህሪ ዝውንን ኣካል እንታይ ይሓስብ እንታይ ይገብር ምግማት ድኻም ጥራዮ። ስለዚ ንሓታትየይ ዝሃብክዎ ምላሽ ድኽምን ልምልምን ዝበለት እንድዒ እያ ነይራ። እንታይ ክመስለኒ እዩ ኸዝሓይሽ? ሕጂ እውን እንድዒ እቲ ሰላም ኮይኑዮ ዝበሃል ዘሎኸ ቀጺሉ እቲ ናይ ዝተቓጸለ ሓሰር ዝመስል ሃንደበትነትን ናህርን ዝነበሮ ባይታ ዘይንታዩ
ናይ ህዋ ሰላም ገና ዓመት ኣይገበረን ነይሩ። ተስፋ ናይቲ ህዝቢ ዘቕስን ስድራ ቤታት ዘርግእ ነባሪ ሰላም ሃረር ዝብል ሰብ ድማ ገና ይቀምሰለን ነይሩ። ኮንደኾን ገለ ለውጢ መጽእ ዝብል ጩራታት ፈጺሙ ኣይጸልመተን ነይሩ። ንዓይ ሰላም ይረአየኒ የለን መለስኩ። ከመይ ማለትኪ? ደጊሙ ሓቲቱኒ። ሰላም ኮይኑ እንተዝኸውን ንስኻ እኳ ብዛዕባ ዳዊት ክትሓተኒ ናባይ ኣይመጻእካን። ሕጂ ምስ ዳዊት ትዕልል መሃለኻ። ሰላም ንዓይ ከምኡ ዝርዳእኒ። እምነተይን መልሰይን ነበረ። ሰላም ባዕላ ትዛረብ። ንህልውናኣ ዝምስክር ወኪል ኣየድልያን። ንዘይምህላዋ ደኣ እምበር ንህልውናኣስ ምንም መርትዖ የድልን። ባዕላ መርትዖ እንድያ። ብዛዕባ ዳዊት ምሕር ተሻቒልና ኣለና። ብህይወት እንተ ደኣ ሃልዩሲ መዓልታዊ ህይወቱ ከመይ ይመስል? ኣብታ ሸላ ኮይኑ እንታይ ይሓስብ ይኸውን? ነዚ ኹሉ ዓመታት መዓልታዊ እንታይ እናገበረ ሕሊፍዎ ይሕልፎ ይህሉ? ስእሊ ክህልወና ደሊና። ናይ ዝብሉ ካልኦት ሽወደናውያን መልእኽቲ ደጊመ ተቐቢለ። ሽወደንን ሽወደናውያንን ደሃይ ናይቲ ብዜግነት ሓወም ዝኾነ ዳዊት ክፈልጡ ዘለዎም ህንጥዩነት ኣብቶም ኣሽሓት ደቂ ገዛእ ኤርትራና ዝሰኣና ሰባት ብሓደ ድምፂ ብድድ ዘይምባልና ከነጻጽሮ ፈተንኩ። ኣብ ጉዳይ ዓማፅን ተዓማፅን ዝተፈላለየ ረኣያ ክህልወና ፍጹም ዘሕፍር እዩ። ሰብ ፍጡር ሰብኣዊ ሓርነቱ ተገፊፉ ናይ ምንባር ሰብኣዊ መሰሉ ተሓዲጉ ኣቦ፣ ኣደ፣ ሓው፣ ሓፍቲ፣ ዓርኪ መሓዛ፣ መቕርብ ምዃን ብሓፈሻ ንቡር መሰልን ህይወትን ተምንጢሉ ተጨዊኡ ምህላው ጥራይ ኣብ ጎኑ ንምዃን ንስልዩ ምጥባቕ ፍትሒ ምጽዋዕ ካልእ ተወሳኺ ረቑሒ የድልዮን እዩ። ኣብ ጎድኑን ኣብ ጎድናን ንምዃን ሰባትን ዝተበደሉን ምዃኖም ልዕሊ እኹል ምኽንያት እዩ። ብዝኾነ ብስምዒትን ብዓቕምን እንተኽኢለዮስ ሕራ ይፍትን ኢለ ነቒለ ተጓዒዘ። ነተመሳሳሊ ዕላማ ካብ ዝተፈላለየ ሃገራት ምስ ዝመጹ ጋዜጠኛታት ደቂ ሃገረይ እውን ተራኺበ። መገሻይ ድማ ድርብ መኽሰብ ፈጢሩለይ። ኣሮም ብርሃነ መስራትን ኣባል ቦርድን ጋዜጣ ሰቲት እዩ ነይሩ። ብዕድል ድማ ከምቶም ንዓሰርተታት ዓመታት ተሰዊሮም ዘለዉ ኣዕረኽቱን መሳርሕቱን ካብ ምዃን ኣምሊጡ። እቲ ናይ ብሕቲ ጋዜጠኛታትን ኣዳለውተንን ዝሓልፍዎ ዝነበሩ ግድላት እቲ ኣብ መስከረም 2001 ዝነበረ ሃድንን ጭውያን ድማ ኣካል ዛንቱ እዩ። ኣማኑኤል ግርማይ ኣብ ስራሕ ጋዜጠኝነት ንዓሰርተታት ዓመታት ዝነጠፈ ብመገዲ ሬድዮ ኤረናን ኣብ ከምዚ ዝተራኸብናሉ መድረኻትን ብዛዕባ ኣሱራት ጋዜጠኛታት ምስክርነቱ ብምቕራብን ብመጽሓፍን ኣብ ቃልሲ ኣንጻር ምግሃስ ናጽነት ሓሳባት ዝርከብ እዩ። እዞም ኣብ ሃገርና ናይ ምዝራብ፣ ናይ ምጽሓፍ፣ ናይ ምሕሳብ ብዓብዩ ኸዓ ናይ ምንባር መሰልና ዝተሓደግና ደቂ ኤርትራ ካብ ካናዳ፣ ፈረንሳን ጀርመንን ተጓዒዝና ኣብ ሽወደናዊት ከተማ ዮቶበረ ተራኺብና። መድረኻብና ኣዝዩ ዘሕጉስ ዘራኸበና ምኽንያት ግን ኣመና ዘቖንዙ ነበረ። ብዛዕባ ንፈልጦም ናይቲ ኣብ ዓንኬል ሜድያ ዝቖልል ንነጥፈሉ ዓውዲ ድማ ብጾትናን መሳርሕትናን ብቐንዱ ኸዓ ደቅታ እነፍቅራን ንናፍቓን ኤርትራና ብዓብዩ ድማ ፍትሒ ዝሰኣኑን ንዓሰርተታት ዓመታት ዝተጨውዩን ሰባት ንምዝካር ኢና ተረኺብና። ብብዙሕ ዝኽርታት ዝተመልአ ኣጋጣሚ እምበኣር ኣብቲ ከተማ ዮቶበሪ ይካየድ ንዝነበረ ህጡርን ዕሙርን ምርኢት መጽሓፍቲ ተኻፊልናን
ሓሳባትና ካፊልናን ዝኽሪ ብህይወት ኣሎን የለን ንዘይተፈልጠ ፍጡር ዝኽሪ ደጊምካ ክትረኽቦ ትኽእል ምዃንካን ዘይምዃንካን ንዘይረጋገጽካ ሰብ ዝኽሪ ብህይወት እንከሎ ክድህን ዘይክእል ሰብ ዝኽሪ ክቱር ጭካነ ከምኡ ሰባት ኣብ ዛንትኡ ንዝሰነደ ሰብ ዝኽሪ እምነቱ ፍቕሩ ዕድላቱ ሕልሙ ባህጉ ንዝተመንጠለ ዜጋ ኣብቲ ኣጋጣሚ ዳዊት ዘሕልፎ ዘሎ ህይወት ሰብ ምእንቲ ክፈልጦ ዳዊት ተኣሲሩላ ኣሎ እትበሃል ሸላ ቀሪባ ነይራ እታ ሸላ ንምርኢት ጥራይ ኣይኮነትን ቀሪባ ዜጋ ሃገሮም ዝሓልፎ ዘሎ ህይወት ንኽግምቱ ብወለንቶኦም ንደቓይቕ ተዓጺዮም ክፍትኑ ንዝደልዩ ወለንተኛታት ከተአንግድ ክትዕጾን ክትክፈትን እያ ትውዕል ነይራ ኣብ ጥቓዛ ሸላ ደቓይቕ ደው ምባል ዝፈጥሮ ስምዒት ንባዕሉ ብቓላት እንተዘይተኻኣለ ኣዒንቲ ዝፍንዎ ዋሕዚ ግን ምዕጋቱ ይከኣልን ናብታ ናይ ዳዊትን ብጾቱን ኣሳእል ዘንጠልጠለት ኩርናዕውን በፂሕና ነርና እዞም ኣብ ጐዳጉዲ ገዛእ ሃገሮም ሰፊሮም ንሓድሕዶም ክተኣባበዱን ክተሓጋገዙን ዘይክእሉ ኣሕዋት ኣዕሩኽ መሳርሕቲ ኣሳእሎም ግን ኣብ መናድቕ ካልኦት ሃገራት ተሰቒሎም ኣብ ሓደ ክፍሊ ማሚቖም ረኺብናዮም ነቶም ብኣካል ኣብ ዝሰዳጐንሉ ቤት መሓይራት ደሃዮም ክንገብር ክንበጽሖም ዘይከኣልና ኣሕዋትና ድማ ኣብ ቦታ ስደትና ኣብዚ ኣብ ርሑቕ ዓዲ ሃገር ኣብ መናድቕ ሓደ ክፍሊ ኣብ ዝተሰቕለ ኣሳእሎም በፂሕናዮም ቀጺልና ናብታ ንዳዊት ዝተሓዘት ሰድያ ማለት ኤምፕቲ ቼር ኬድና ነቲ ዳዊት ኣብዚኣ ኮፍ ኢልካ ክንርኤካ ንጽበለና ዝትሕስኡ ጽሑፍ ጀሚረ እምበር ነቢበ ይወዳእክዎን ትጽቢት ስድራ ቤት ትጽቢት ፈተውትን ኣዕሩኽን ትጽቢት ደቂ ሃገሩ ትጽቢት ምስኣል ልዕሊ ዓቕመይ ኮይኑኒ ሰቓይ ስድራን ሰቓይ መላእ ሃገርን ሽወደን ንዳዊት ትጽበዮላ ኣብቲ ብስሙ ዝተሰሚየ ጐደናታታ ሸናዕ እናበለ ነፋስ ሓርነት ከስተንፍስ ስድራ ቤቱ ክሓቁፍ እቶም ንኽብሩን ንዝኽሩን ዝተሓትሙ መጽሓፍቱ ኣብቲ ብስሙ ዝተጸውዐ ቤት ንባብ ከይዱ ኣብታ ሽወደን ዝሓዛኣትሉ ሰድያ ኮፍ ኢሉ ከንብቦም ትጽበዮላ ቃልሳን ጻዕራን ነዚ እዩ ኤርትራኸ እንታይን ንመንን ትጽበ ትህሉ ዘይሓድሽን ዘይኣርግን ሕቶ እዩ ነቶም ዝተጨውዩን ዝተሓየሩን ደቃ ነቶም ዝኸርተቱን ፈቐዶ ስደት ፋሕ ዝበሉን ውሉዳታ ክትጽበ ቃዚና ሰኣልክዋ ሓዘና ኸብቅዕ ዳስ ደበሳ ክትተክል ደዋኒኣ ክእለ ሽግራታ ክትጽሒ ኣብ ትጽቢት ተዓኒዳ ተቐርጸትኒ ብዓብዩ ፍትሒ ብቐንድኻ ሰላም ክትጽበን ሃረር ክትብልን ረኣኽዋ ነዚ ዘይጽበ ነዚ ዘይሓልም ነዚ ዘይምነ ሰብ ኣብ መንጎና ከየሉ ናይ ዘለኒ ብሃኩ ይርጋለም ፍስሓ ሬድዮ ኤረና ናጻ ድምፂ ኤርትራውያን